ወንጌል ሉቃስ ምዕራፍ 16 ዘይቁኑዕ መጋቢ ቁጥር 1 ነቶም ደቀ መዛሙርቱ ድማ በሎም አዛዝ ቤት ዝነበሩ ሓደ ሃብታም ሰብኣይ ነበረ ኖ ገንዘብካ ይብትነልካ ኣሎ ኢሎም አጣቆስዎ ጸዊዑ ከዓ እዚ ብዛዕባኻ ዝሰምዑ ዘለኹ እንታይ እዩ ደጊም አዛዝ ቤት ክትኮነኒ ኣይኮነልካን እዩ እሞ ጽብጻብ ምምጋብካ ሃበኒ በሎ እዚ አዛዝ ከዓ ብልቡ ጎይታይ ካብዛ ሽመተይ ክስዕረኒ እዩ ከየባሩ ኣይክእልን ከይልምን ድማ ኣሓፍር እንታይ ደኣ ክገብር እየ ጎይታይ ካብ ሽመተይ ምስዓረኒ ኣባባይቶም መን ተቕበሉንስ ዝገብሩ ሕጂ ፈለጥኩ በለ ነቶም ሰብዕዳ ጎይታኡ ንነፍሲ ወከፎም ጸዊዑ ነተቐዳማይ ንጎይታይ እትፈዲው ዕዳ ክንደይ ኣለካ በሎ ንሱ ከዓ 100 ባት ዘይቲ በሎ ሽዑ ንሱ እንካ ጽሕፈት ዕዳኻ ተቐበል ከልቲፍካ ተቐመጥ እሞ 50 ኢልካ ጽሓፍ በሎ ድሕሪኡ ድማ ንሓደ ካልእ ንስኻኸ ዕዳኻ ክንደይ እዩ በሎ እቱውን 100 ቂሮስ ስርናይ በሎ ሽዑ ንሱ እንካ ጽሕፈት ዕዳኻ ተቐበል እሞ 80 ኢልካ ጽሓፍ በሎ ካብ ደቂ ብርሃንሲ ደቂ ዝዓለም እዚኣ ኣብ ወለዶኦም ይበላሕቱ እዮም እሞ ንተዓመፀኛ ኣዛዚ ብልቦና ስለ ዝገበረ ጎይታኡ ንኣዶ ኣነ ከዓ ምስተወዳእኩም ኣብ ናይ ዘለዓለም ኣባይቶም መን ተቕበልኹምሲ ብገንዘብ ዓመፃ ንርእስኹም ኣዕሩኽ ግበሩ እብለኩም ኣለኹ ብሒደት እሙን ዝኾነ ብብዙሕ ድማ እሙን እዩ እቲ ብሒደት ዝዕምፅ ድማ ብብዙሕ እውን ዓማፅ እዩ እምባርከ ብገንዘብ ዓመፃ እሙናት ካብ ዘይትኾኑ ንጥሪት ሓቂ ሕድሪ ዝህበኩም መን እዩ ብናይ እማትኩም እሙናት ካብ ዘይትኾኑስ ናትኩም ዝህበኩም ደኣ መን እዩ ሓደ ግዙእ ንኽልተ ጎይተት ክግዛእ ዝኽእል የልዎን ወይ ነቲ ሓደ ጸሊኡ ነቲ ሓደ ይፈቱ ወይስ ነቲ ሓደ ተኣዚዙ ነቲ ሓደ ይንዕቕ ንኣምላኽን ንገንዘብን ክትግዝኡ ኣይትኽእሉን ኢኹም ቁጥሪ 14 እቶም ገንዘብ ዝፈቱ ዝነበሩ ፈሪሳውያን ከዓ እዚ ኩሉ እናሰምዑ የላግጽሉ ነበሩ በሎም ድማ እቲ ኣብ ቅድሚ ሰብ ዓብይ መሲሉ ዝረአ ኣብ ቅድሚ ኣምላኽ ፍንፉን እዩ እሞ ንስኻትኩም ርእስኹም ኣብ ቅድሚ ሰብ ተጽድቆ ኢኹም ንልብኹም ግና ኣምላኽ ይፈልጦ እዩ ሕግን ነቢያትን ክሳዕ ዮሐንስ ነበሩ ካብ ሽዑ ንነጀው መንግስቲ ኣምላኽ ትብሰራላ ኩሎም ድማ ይዳፍኡላ ኣለዉ ካብ ሕጊ ሓንቲ ነቕጣ ካብ እትወድቕ ሰማይን ምድርን ክሓልፍ ይቐልል ንሰበይቱ ዝፈትሐ ዘበለ ካልኡን ዘእቱ ይዝሙ ካብ ሰብኣያ እንተፈትሐ ዘእቱን ይዝሙ አልዓዛርን ሃብታም ሰብኣይን ቁጥሪ 19 ቀይሕ ክዳንን ክቡር በፍታን ዝኽደን ኩሉ መዓልቲ ከዓ እናጋየፀ ዝሕጎስ ሃብታም ሰብኣይ ነበረ አልዓዛር ዝስሙ ድኻውን ብቁስሊ ተወሪሱ ኣብ ኣፍ ደጊኡ ወዲቑ ነበረ ካብቲ ካብ ማኣዲ እቲ ሃብታም ዝወድቕ ርፍራፍ ክጸግብ ድማ ሓረር ይብል ነበረ ኣኽላባት እናመፁ ከዓ ቁስሉ ይልሕሱ ነበሩ ኮነ ድማ እቲ ድኻ ምስ ሞተ መላእኽቲ ናብ ሕቑፊ ኣብርሃም ወሰድዎ እቲ ሃብታም ከዓ ሞተ ተቐብረውን ኣብ ሲኦል ኣብ ስቓይ ኮይኑ ዓይኑ ቋሕ ኣቢሉ ንኣብርሃም ኣብ ርሑቕ ንኣልዓዛርን ኣብ ሕቑፉ ረኣዮ ጸዊዑ ከዓ ኣቦይ ኣብርሃም በዚ ሃልሃልታ እዚ እስቃ ኣለኹ እሞ መሓረኒ ኣንፊ ኣጻብዑ ኣብ ማይ ጠሚዑ ልሳነይ ከዝሕለለይ ንኣልዓዛር ስለደለይ በሎ ኣብርሃም ግና ወደይ ንስኻስ ብህይወትካ ከለኻ ትድላኻ ከም እተቐበልካ ኣልዓዛር ድማ ከምኡ መከራ ከም ዝጸገበ ዘክር ሕጂ ግና ንሱ ኣብዚ ይጸናናዕ ንስኻ ድማ ትስቀ ምስ ናይ እዚ ኩሉ ድማቶም ካብዚ ናባኻትኩም ክሓልፉ ዝደልዩ ምንቲ ከይክእሉ ኣብኡ ዘለዉ እውን ናባና ከይሳገሩስ ኣብ መንጎናን መንጎኹምን ዓብይ ጋግ ተገይርዋ ኣሎ በሎ ሽዑ ንሱ ዋቦይ እምባርሲ 5 ኣሕዋት ኣለውን እሞ ንሳቶም እውን ናብዛ ስፍራ ስቓይ እዚኣ ከይመፁ ክምስክረሎም ንኣልዓዛር ናብ ቤት ኣቦይ ክትሰዶ እልምነካ ኣለኹ በለ ኣብርሃም ድማ ሙሴን ነቢያትን ኣለውዎም ናታቶም ይስምዑ በሎ ንሱ ከዓ ኣይኮነን ኣቦይ ኣብርሃም ካብ ሙታት ሓደ እንተኸዶምሲ ክንስሑ እዮም በለ ንሱ ድማ ንሙሴን ነቢያትን እንተዘይሰምዕዎምሲ ካብ ሙታት ሓደ እንተተንስአውን ከቶ ኣይኣምኑን እዮም በሎ